بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ተውፊቕ ናይ ረቢ ስብሓነሁ ወተዓላ፣ ሓገዙን ደገፉን ረብል ዓለሚን ሂቡና፣ ንነዊሕ ግዜ ኣብቲ ናይ ክታብ ተውሒድ الذي هو حق الله على العبيد ትብል ኣብኡ ኣስተምህሮና ንቕጽል ኣለና። ኩላ ግዜ ከምቲ ንብሎ፣ እቲ ዝዓበየ ኣርእስቲ፣ እቲ ዝዓበየ ጉዳይ፣ ጉዳይና ናይ ላኢላሃ ኢለላህ እዩ። እዛ ላኢላሃ ኢለላህ ዝበለ ሰብ ድሕነት ዝረኽበላ እዩ። ላኢላሃ ኢለላህ ሓንቲ መዓልቲ ካብ ዕለታት ተድሕኖ፣ ወላ ኣብ ሓዊ ጀሃነም ተኣተወ። ወሊዛሊክ ናይ ሎሚ ኣርእስትና ንሪኦ ድማ እዛ ዓባይ ቃል፣ እዛ ላኢላሃ ኢለላህ ኩላ ግዜ ንዘኻኸረላ ዘለና፣ ማዕረ ክንዲ ምንታይ ኣነቢ ዓለይሂ ሰላቱ ወሰላም ከብጽሕዋ ድልየት ከም ዝነበሮምን፣ እንተኾነ ግን እቲ ረቢ ዝወፈቖ፣ እቲ ረቢ ኸይር ዝደለየሉ ነዛ ላኢላሃ ኢለላህ ይብላ። ምኽንያቱ ኣላሁ ስብሓነሁ ወተዓላ እዛ ላኢላሃ ኢለላህ ንዝፈትዎም ጥራሕ እዩ ዝዕድሎ። ኣዱንያ ተኾይኑ ኩሉ ኣስላማይ ዘየስላማይ፣ ፈታዊ ረቢ ጸላኢ ረቢ፣ ንኹሉ እዩ ረብል ዓለሚን ድህቦ። ኣዱንያ ድማ ኣብ ቅድሚ ረቢ ወላ ሓንቲ ዋጋ የብላን። ክንዲ ግልግለ ናይ ጣንጡ ዝኣክል ዋጋ ተዝህልዋ ኣብ ቅድሚ ረቢ፣ ነቲ ኸሓዲ ሓንቲ ማዕጎ ማይ እውን ረብል ዓለሚን ኣይምሃቦን ነይሩ። ላኪን ኣዱንያ ጥቕሚ ስለ ዘይብላ፣ ቂማ ዋጋ እውን ስለ ዘይብላ ኣብ ቅድሚ ረቢ ንኹሉ እዩ ዝህቦ። እሞ ነቢይና ሙሓመድ ዓለይሂ ሰላቱ ወሰላም ብዙሕ ድልየት፣ ብዙሕ ህርፋን ነይርዎም። ነቶም ሓጋዚኦም፣ ደጋፊኦም ዝነበሩ ሓወቦኦም ኣቡ ጣልብ ላኢላሃ ኢለላህ ኢሎም ንኽሞቱ፣ ላኪን ላኢላሃ ኢለላህ ኣይበሉን። ነቢ ዓለይሂ ሰላቱ ወሰላም እውን ብዙሕ ሓዚኖም። ረቡና ዓዘ ወጀል ኣብ ሱረት ልቀሰስ መበል 56 ኣያ፣ إنك لا تهدي من أحببت ولكن الله يهدي من يشاء وهو أعلم بالمهتدين ኢሉ ንረሱል ዓለይሂ ሰላቱ ወሰላም ሓበሬታ ሂብዎም ረቡና ዓዘ ወጀል። إنك لا تهدي من أحببت። እዛ ኣያ እዚኣ ኣብ ሱረት ልቀሰስ ደላ ንምንታይ ደኣ ኣብ ክታብ ተውሒድ ተጠቒሳ ንዝብል፣ ሓደ ዓቢ ትምህርቲ ኣለዋ እዛ ኣያ እዚኣ። እንታይ እዩ ንሱ ድማ? እቶም ንረቢ ገዲፎም ኣውልያ እዮም ወይ ድማኒ መሻይኽ እዮም ወይ ድማ ውላድ ክህቡ እዮም፣ ርዝቂ ክህቡ እዮም፣ በረካ ክህቡ እዮም እንዳበሉ ንዘይረቢ ዒባዳ ዝገብሩ ዘለዉ፣ እንሆ ድማ ረኣዩ ኢኹም፣ እዛ ኣብ ሱረት ልቀሰስ መበል 56 ኣያ ዘላ፣ ንረሱል ዓለይሂ ሰላቱ ወሰላም ኣብ ኢዶም ዝውንንዎ ነገር የብሎምን። ኣነቢ ዓለይሂ ሰላቱ ወሰላም እንተኾኑ፣ ምስዚ ኩሉ ዕብየቶም፣ ምስዚ ኩሉ ክብረቶም፣ ምስዚ ኩሉ ካብ ኩሉ መኽሉቕ ዝበለጹ እንከለዉ፣ إنك لا تهدي من أحببت፣ ድላየይ ዝገብር ኣነ ደኣ እምበር፣ ንስኻ እውን እንተኾንካ ትውንኖ ነገር የብልካን ካብ በሎም ንረሱል ዓለይሂ ሰላቱ ወሰላም፣ من باب أولى፣ ካብኦም ንታሕቲ ዝኾነኸ? ነዓም፣ ኩሉ ሰብ ትሕቲኦም እዩ። ካብ ረሱል ዓለይሂ ሰላቱ ወሰላም ዝበልጽ ሰብ የለን። ንረሱል እኮ ከምዚ ካብ በሎም ረቢ፣ ስለዚ ኣንታ ዱዓ ትገብር ትልምን፣ ናብ ዘይረቢ ከይትኸይድ፣ እዚኦም መንጎኛ ክኾኑ እዮም፣ እዚኦም ከብጽሑኒ እዮም ኢልካ ንዘይረቢ ትውከሶ ወይ ናብ ዘይረቢ ዒባዳ ተውዕሎ ክህልወካ የብሉን። ብኩሉ ዒባዳኻ፣ ኩሉ ድልየትካ ናብ ረቢ ጥራሕ ግበሮ ኢኻ። እምበኣረይ ኣነቢ ዓለይሂ ሰላቱ ወሰላም፣ إنك لا تهدي من أحببت ክብሎም ከሎ ረቢ ዓዘ ወጀል፣ فدل ذلك على أنه صلى الله عليه وسلم لا يدعى من دون الله። ረሱል እውን እንተኾኑ ንረቢ ገዲፍና ንዕኦም ኣይንልምንን ኢና። ኣነቢ ዓለይሂ ሰላቱ ወሰላም ባዕሎም፣ إذا سألت فاسأل الله وإذا استعنت فاستعن بالله ኢሎም። ተሓተትካ ንረቢ ሕተት፣ ተለመንካ ንረቢ ለምን ኢሎም ኣብ ሓዲስ ኣሰሒሕ ኣነቢ ዓለይሂ ሰላቱ ወሰላም። ከምኡ እውን ረቡና ዓዘ ወጀል إياك نعبد وإياك نستعين ክንብል እዩ ደኣ ኣዚዙና እምበር፣ ንዝኾነ ይኹን ነቢ ኣብ ረቢ ዝተፈተወ፣ መላኢካ ናብ ረቢ ዝቐረበ፣ ሳልሕ ረቢ ዝፈተወ እውን እንተኾነ፣ ነዚኣቶም ንኹሎም ንፈትዎምን ነኽብሮምን ደኣ እምበር፣ ቅንጣብ ትኣክል ኣብ ዒባዳ ኣይንሻረኮምን ኢና። ولا يطلب منه شيء من الأمور التي لا يقدر عليها إلا الله። ብጀካ እቲ ረቢ ዝውንኖ ናብ ካሊእ መኽሉቕ ክትከይድ የብልካን። لأنه ኣነቢ ዓለይሂ ሰላቱ ወሰላም ይኹኑ ወላ እውን እቶም ካልኦት ይኹኑ ዝውንንዎ ነገር የብሎምን። ኣነቢ ዓለይሂ ሰላቱ ወሰላም لم يملك هذا لعمه أبي طالب مع حرصه على نفعه። ኣረሱል ዓለይሂ ሰላቱ ወሰላም ከምቲ ድሕግዞም ዝነበረ፣ ሓጋዚኦም ዝነበረ፣ የማነ ኢዶም ዝነበረ ኣብ ዳዕዋ ኣቡ ጣልብ፣ ከምኡ እውን ሕጂ እውን ኣብ ግዜ ሞቱ ክሕግዝዎ ነቢ ዓለይሂ ሰላቱ ወሰላም ክጠቕምዎ ደልዮም፣ ላኢላሃ ኢለላህ በል እንዳበልዎ እንከለዉ፣ ላኢላሃ ኢለላህ ከይበለ ሞይቱ። ኣነቢ ዓለይሂ ሰላቱ ወሰላም ሓዚኖም፣ ረቡና ዓዘ ወጀል ድማ إنك لا تهدي من أحببت ኢልዎም። ኣብ ሱረት ልቀሰስ እንታይ ኢልዎም ረቡና ዓዘ ወጀል? إنك لا تهدي من أحببت፣ ንስኻ ንዝፈተኻዮ ንዝደለኻዮ ኣብቲ ሂዳያ ናይ ረቢ ኣይተእትዎን ኢኻ። ولكن الله يهدي من يشاء፣ ረበል ዓለሚን እዩ ኩሉ ኣብ ኢዱ ዘሎ። ስለዚ ነቶም ብሉጻት ክቡራት ረቢ ዝፈትዎም ነኽብሮምን ነብልጾምን እወ፣ እንተኾነ ግን ኣብ ዒባዳ ግደ የብሎምን። ولذلك ነቢ ዓለይሂ ሰላቱ ወሰላም ኣብ ሓወቦኦም ላኢላሃ ኢለላህ ከይበሉ ምስ ሞቱ ናይ ብሓቂ ሓዚኖም። በል እስትቕፋር ክገብረልካ እየ ረቢ ተዘይከልኪሉኒ ኢሎም። ምኽንያቱ በቲ ዝገብሮ ዝነበረ ነዚ ዲን እዚ ዓቢ ዓወት ዓቢ ሓጋዚ እዩ ነይሩ ኣቢ ጣልብ ሓወቦኦም ንረሱል ዓለይሂ ሰላቱ ወሰላም። እስትቕፋር ክገብረልካ እየ ምስ በሉ ኣላሁ ዓዘ ወጀል ድማ ما كان للنبي والذين آمنوا أن يستغفروا للمشركين ድብል ኣያ ድማ ኣውሪዱ። ነቢ ይኹን ወላ እውን ካልኦት ሙእሚኒን ይኹኑ ኣይፍቀዶምን እዩ፣ ኣይግብኦምን እዩ፣ أن يستغفروا للمشركين፣ ኣብ ሽርኪ ዝሞተ ሰብ እስትቕፋር ክትገብረሉ፣ ራሕማ ክትሓተሉ፣ ኣብ ኩፍሪ ንዝሞተ ኣይፍቀድን እዩ። فإن كان هذا في حق النبي وهو أفضل الخلق፣ እዚኦም ብሉጽ ከለዉ ረሱል ዓለይሂ ሰላቱ ወሰላም ከምዚ ካብ ተባሃሉ፣ دل على أنه لا يدعى من دون الله ولا يطلب منه شيء من الأمور التي لا يقدر عليها إلا الله። ብጀካ እቲ ረቢ ዝኽእሎ ካሊእ ወይ ድማ ናብ ካሊእ ክትውጃህ ኣይፍቀድን እዩ። فغيره من باب أولى፣ ንረሱል ገዲፍካ ድማ ንረሱል እኮ ካብ ተኸልከልና ወይ ድማ ንረሱል እኮ ክእለት የብልካን ካብ ዝተባሃሉ ካልኦት ድማ ወላ ሓንቲ ክእለት ከም ዘይብሎም በዚ ንርዳእ። እዚ ዝግበር ሎሚ እዚ ናይ ሸኽ ፉላን እዩ ኢልካ ደሪሕ ድዩ ወይ ድማ ካብቲ ቱራብ ናቱ ድዩ በረካ ክኾነና ኢልካ ወይ ድማ ናብኣቶም ውላድ ክህቡኻ ወይ ድማ ዓፍያ ክህቡኻ ወይ እውን መንጎኛ ኮይኖም ናብ ረቢ ከብጽሑኻ ዝልመኑ ዘለዉ ኣብዚ ግዜና እዚ፣ እዚ ካብቲ ሸርዒ ወጻኢ እዩ። الله عز وجل هو الشافي፣ ረቢ እዩ ሽፋእ ዘውርድ፣ ረቢ እዩ ማይ ዘውርድ፣ ረቢ እዩ ርዝቂ ዝህብ። ኩሉ ነገር ካብ ረቢ ስለ ዝኾነ لا يطلب إلا من الله፣ ብጀካ ካብ ረቢ ተዘይኮይኑ ካብ ካልእ ክትሓትት የብልካን። ولا يطلب من غير الله لا من نبي ولا من ولي ولا من أي مخلوق፣ ካብ ነቢ ይኹን ወላ ካብ ወሊ ይኹን ወላ ዝበጽሐ ይብጻሕ መኽሉቕ ንዕኡ ክትልምን የብልካን። ومن طلبه من غير الله፣ እዚ ርዝቂ ድዩ፣ ውላድ ድዩ፣ ጥዕና ድዩ፣ ወይ ድማ ናይ ጀና ድዩ፣ ንዝኾነ ነገር ብጀካ ረበል ዓለሚን ካሊእ ዘይውንኖ ንመኽሉቕ እሞ ንዝሞተ እንተ ደኣ ለሚንካ ወይ እውን ካባኻ ዝረሓቐ እንተ ደኣ ለሚንካዮ፣ እዚ ኣብ ሽርኩል ኣክበር ካብ እስልምና ዘውፅእ መንገዲ ከቢድ ዝኾነ ነገር እዩ። እምበኣረይ ኣብ ሓዲስ ሰሒሕ ፊ ሰሒሕ يعني في صحيح البخاري ومسلم، عن المسيب عن أبيه قال፣ ሙሰይብ ዝተባሃሉ ሰዒድ እብን ልሙሰይብ ማለት እዩ፣ እብኒ ሓዝን እብኒ ኣቢ ዋሃብ ኣልመኽዙሚ። እዚ ሰዒድ እብን ልሙሰይብ ካብቶም ዓበይቲ ታቢዒን እዩ። ታቢዒን ማለት ንሰሓባ ዘርከቡ፣ ካብ ሰሓባ ዝተዓለሙ፣ ካብኣቶም ሓደ እዩ እዚ ሰዒድ እብን ልሙሰይብ። وكان له منزلة في العلم፣ ኣብ ዕልሚ ዓቢ ዓቢ ደረጃ ዝነበሮ እዩ። ካብቶም ዓበይቲ ታቢዒን ሰዒድ እብን ልሙሰይብ ተተባሂሉ፣ ፈትዋ ተለካ፣ ሕቶ ተለካ ናይ ዲን፣ ሸውዓተ ነይሮም፣ ካብኣቶም ሓደ ሰዒድ እብን ልሙሰይብ እዩ ነይሩ። ሰዒድ እብን ልሙሰይብ ኣቦኡ ሓዘን ይበሃል። ኣቦኡ ሙሰይብ፣ ሰዒድ ንሱ እዩ፣ ሙሰይብ ኣቦኡ እዩ፣ ሓዘን ድማ ኣቦሓጉ እዩ። ሙሰይብ ወሓዘን እዚኣቶም ሰሓበት ነቢ ሰለላሁ ዐለይሂ ወሰለም እዮም። ኣቦኡን ኣቦሓጉኡን ንረሱል ዝረኣዩ ካብ ሰሓባ እዮም። ሕጂ ሰዒድ እብን ልሙሰይብ ረዲየላሁ ዓንሁ ረሒመሁላህ ካብ ኣቦኡ ካብ ሰሓቢ ካብ ኣልሙሰይብ እንታይ ኣመሓላሊፉ? لما حضرت أبا طالب الوفاة፣ ኣቡ ጣልብ ስኒ ግዜ ሞት ምስ በጽሑ፣ قارب الموت፣ ንኽመውት ስኒ ቀሪቡ ማለት እዩ። ልክሳዕ ኣብ ቀርቀራ ኣይበጽሑን። ላኪን ኣብቲ ምስ ሓሚሞም ምስ ደቀሱ ካብኡ ይተስኡን። ኣብ ግዜ ሞት እዮም ነይሮም። ኣብዚ ግዜ እዚ ጠብዓን ኣብ ቀርቀራ እንድሕር ደኣ በጺሑ፣ ሩሑ ኣብ ጎረሩ እንተ ደኣ በጺሓ፣ ንሕና ዘይንሪኦ ካሊእ ነገራት እውን ስለ ዝርኢ፣ ዓይን ኣብ ቀርቀራ ተበጺሓ፣ ቶባ እውን ዋጋ የብሉን። ሰብ ቶባ ክብል ተኾይኑ፣ ቅድሚ ሩሑ ኣብ ጎረርኡ ከይበጽሐት ከላ ማለት እዩ። ما لم يغرغر ኢሎም፣ إن الله يقبل توبة العبد ما لم يغرغر ኢሎም ኣነቢ ሰለላሁ ዐለይሂ ወሰለም። እምበኣረይ ኣቡ ጣልብ ግን ቀቅድሚ ኣብ ቀርቀራ ከይበጽሑ ከለዉ ረሱል ዐለይሂ ሰላቱ ወሰላም መጺኦሞም። ኣቡ ጣልብ ክበሃል ከሎ እብኒ ዓብድልሙጠሊብ ማለት እዩ። ሓወቦኦም እዩ ዝኸውን ዘሎ ንረሱል። ዓም ረሱል ሰለላሁ ዐለይሂ ወሰለም። ንረሱል ዐለይሂ ሰላቱ ወሰላም ኣቦሓጎኦም ዓብዱልሙጠሊብ ይንከባኸብዎም ነይሮም። ዓብዱልሙጠሊብ ምስ ሞቱ ድማኒ ኣቡ ጣልብ ድማኒ ንረሱል ዐለይሂ ሰላቱ ወሰላም ክሳብ ኣኽር ሓያቱ ብዙሕ ይሓጊዝዎም። ويحميه፣ ሓጋዚ ሓላዊ ናይ ረሱል እዩ ነይሩ። ን8 ዓመት ዝኸውን ካብታ ነቢ ዐለይሂ ሰላቱ ወሰላም ዋሒ ትወርዶም፣ 8 ዓመት ኣብ ጎኖም ኮይኑ፣ ጎኒ ረሱል ካብቶም ዓበይቲ ሰባት እዩ ነይሩ። ይሕግዞም ነይሩ። ወዲ ሓወይ ከይትቐርብዎ፣ እታ መልእኽቲ ዘላቶ የብጽሕ። ኣነ እውን እኮ እንታይ ደኣ ሎሚ ኣብ ካሊእ ናይ ኣቦታቱ ናይ ኣቦሓጎታቱ ገዲፉ ከይበሃል እንዳበልኩ እምበሪ፣ خير الأديان البرية፣ ናይ መኽሉቕ ድበሃል እቲ ዝበለጸ ዲን ሕጂ ብዚ ርእሲ መሬት ዘሎ ናይ ወዲ ሓወይ ምዃኑ እውን እኮ ፈልጥ እየ። እንታይ እሞ ክገብር፣ ናይቶም ዓበይቲ እሞ ክገድፍ ዶ ኮይነ እንዳበሉ፣ እዛ ሕማቕ ቃል ናይ ኣቦታትና ዶ ክንገድፍ ትብል ሓወቦኦም ንረሱል ከምኣ እንዳበሉ ከይተኸተልዎም ንረሱል ዐለይሂ ሰላቱ ወሰላም። ولذلك ንረሱል ብዙሕ ጸገማት፣ ብዙሕ ሽግራት መጺእዎም፣ ኣቡ ጣልብ ብዙሕ ተኸላኺሉሎም። ኣብ ግዜ ሞት ምስ ቀረበ ድማኒ ረሱል ዐለይሂ ሰላቱ ወሰላም ዝያራ ኸይዶሞ። ላኪን እንተኾነ ምስኡ ኣብቲ ጥቕኡ መን ነይሮም? በዓል ዓብዱላህ እብኒ ኡበይ፣ ዓብዱላህ እብኒ ኣቢ ኡመያ ዝበሃል፣ ዓብዱላህ እብኒ ኣቢ ኡመያ ኣልመኽዙሚ፣ ወበዓል ኣቡ ጃህል ኣብ ጥቕኡ ነይሮም። ኣነቢ ዐለይሂ ሰላቱ ወሰላም ናብኡ ኣትዮም ማለት እዮም፣ ናብ ሓወቦኦም። ጠብዓን ኣቡ ጃህል فرعون هذه الأمة እዩ ዝበሃል። ናይ ኡመት ሙሓመድ ፍርዖን መን እዩ ተልካ ኣቡ ጃህል እዩ። ናይ ብሓቂ ክፋእ ዝነበሮ ንረሱል ዐለይሂ ሰላቱ ወሰላም ብዙሕ ደሸገሮም እዩ። وأعظم الذين آذوا رسول الله صلى الله عليه وسلم፣ ንረሱል ብዙሕ እዩ ኣዝይዎም። ኣቡል ሓከም እዩ ዝበሃል ነይሩ። ላኪን ነቢ ሰለላሁ ዐለይሂ ወሰለም ኣቡ ጃህል ኢሎሞ። እዚ ናይ ጅሁል ደኣ እምበሪ ናይ ሕክማ ዘለዎ ሰብ፣ ጥበብ ዘለዎ ሰብ ኣይኮነን። ኣቡ ጃህል ተባሂሉ ድማ ወልዕያዙ ቢላህ ይፍለጥ ማለት እዩ። ኣብ ቀዝወት በድር ንረሱል ክቐትል ኢሉ ዝኸደ ሰብ እዩ። ኣብኡ ድማ ሞይቱ ተሪፉ ማለት እዩ። ወልዕያዙ ቢላህ ከይመስለመ ዝተረፈ ኣቡ ጃህል። እዚ ነይሩ ምስ ሓወቦኦም ካልኦት ዓበይቲ ዓዲ ዝበሃሉ እውን ኮፍ ኢሎም እንከለዉ ኣነቢ ሰለላሁ ዐለይሂ ወሰለም ያ ዓም ይብልዎ። እንታ ሓወቦይ ቁል ላ ኢላሃ ኢላላህ። ሕጂ ደኺሞም እዮም ደለዉ፣ ሎሚ ዶ ጽባሕ ዶ ይመውት እዩ ዝበሃል ነይሩ። ኣንታ ሓወቦይ ይብልዎ ነቢ ዓለይሂ ሰላቱ ወሰላም፣ ቁል ላ ኢላሃ ኢላላህ ከሊማ ኡሓጁ ለካ ቢሃ ዒንደላህ። ከሊማ ሓንቲ ቃል እያ እዚኣ ላ ኢላሃ ኢላላህ ትብል። እሞ በላ እንዶ ኣንታ ሓወቦይ እዛ ቃል እዚኣ ኡሓጁ ለካ ቢሃ ዒንደላህ፣ ያዕኒ ኣሽሃዱ ለካ ቢሃ ዒንደላህ የውመል ቅያማ። የውመል ቅያማስ ሓወቦይ ኣብ ኣዱንያ ከሎ ላኢላሃ ኢለላህ ኢሉ እዩ ኢለ ክምስክረልካ። ሚን ኣጅሊ ነጃቲካ ሚነ ናር፣ ካብ ሓዊ ጀሃነም ከተድሕነካ እንዳበለ ብዙሕ እንዳበሉ ረሱል ዓለይሂ ሰላቱ ወሰላም ያ ዓም ላኢላሃ ኢለላህ በል ኢሎሞ ማለት እዮም። በየና ለሁ፣ እዛ ላኢላሃ ኢለላህ እንታይ ምዃና ረሱል ነጊሮሞ። እዛ ላኢላሃ ኢለላህ ተልካያስ ጽባሕ ንጎ ክምስክረልካ ኣብ ቅድሚ ረቢ ኢሎሞ። እዚ እንታይ ይረድኣና ማለት እዩ? ኩላ ግዜ ስኒ ነቲ ኣብ ዘይእስልምና ደሎ እዛ ቃል እዚኣ ዘይፈልጣ ዓባይ ምዃና ንረቢ ስብሓንሁ ወተዓላ ሰማይን መሬትን ዝፈጠረ ሓደ ንሱ ምዃኑ ካሊእ ኩሉ መኽሉቕ እዩ። ካሊእ ዝበልዕን ዝሰቲን ዝድቅስን ዝመውትን መኽሉቕ እዩ ኩሉ። ኣላሁ ዓዘ ወጀል፣ ኣላህ ግን ሓይ፣ ኩላ ግዜ ህያው ዝኾነ፣ ላ ተእኹዙሁ ሲነቱን ወላ ኖም ዝኾነ እዚ እዩ እንዳበልካ ናይ ግድን ክትምህርን ናብዛ ተውሒድ እዚኣ ክትዕድምን ናይ ግድን ይኸውን። ነልካ ረሱል ኣብነትና እዮም። ከይዶም ንሓወቦም ኣንታ ሓወቦይ እዛ ላኢላሃ ኢለላህ እንዶ በላ ኢሎሞ። ላኪን ኣብ ከባቢኡ ዝነበሩ ሕማቓት ሰባት ከም በዓል እዞም ንዝክሮም ዝጸናሕና ዓብዱላህ እብኒ ኣቢ ኡመያ ዝተባሃለ ኣልመኽዙሚ፣ ከም በዓል ኣቡ ጃህል፣ እዚኣቶም ምስኦም ኮይኖም ድማ ካብዛ ናይ ኣቦታትካ ከይትምለስ ኣብኣ ደኣ ትሕሸካ እንዳበሉ ረሱል ላኢላሃ ኢለላህ በሉ ብልዎ፣ እቲኣቶም ድማ ግደፍ ደኣ እንዳበሉ ኢና ወጀድና ኣባኣና ዓላ ኡማ፣ ኣብታ ናይ ኣቦታትካ ደኣ ትሕሸካ እንዳበሉ ኣብታ ላኢላሃ ኢለላህ ንኽብል ከልኪሎሞ። ሓታ ኣብቲ ሓዲስ ኣብ ሪዋየት ኣልቡኻሪ ወሙስሊም ዘሎ እዩ። ፈኣዓደ ዓለይሂ ነቢይ ሰለላሁ ዐለይሂ ወሰለም፣ ነቢ ዓለይሂ ሰላቱ ወሰላም ደጊሞምሎም፣ ደጋጊሞምሉ፣ ኣዓደ ዓለይሂ ደጊሞምሉ። እቶም ርጉማት ድማ ብጾቱ ሕማቓት ዝነበሩ ድማ ነታ ሕማቕ ቃል ድማ ኣብታ ናይ ኣቦታትካ ደኣ ትሕሸካ እንዳበሉ ድማ ነታ ቃል እቲኣ ይደግምዋ። ረሱል ከኣ ነታ ላኢላሃ ኢለላህ ደጊሞምሉ ማለት እዮም። ወኣባ ኣን የቁል ላኢላሃ ኢለላህ። ስብሓንላህ፣ እዚ ኩሉ ደጋፊ ናይ ረሱል ከሎ ተቃሊሶሞ ነቢ ስጋብ መጨረሻ ንኽብል ጸዊዖሞ፣ ላኪን ኣብዩ እታ ላኢላሃ ኢለላህ ክብል። ወማተ ወልዕያዙ ቢላህ። ኣብታ መጨረሻ ኣነ ኣብታ ናይ በዓል ሚለት ዓብዱልሙጠሊብ ኣብታ ናይ ኣቦሓጎታተይ ኣቦታተይ ኣብኣየ ምስ በለ ከምኣ እንዳበለ ድማ ሞይቱ ማለት እዩ። ፈዕንደ ዛሊክ እዚ ጉዳይ እዚ ምስ ተረኸበ ኣነቢይ ሰለላሁ ዐለይሂ ወሰለም ካብቲ ሸፈቃ ናቶም ካብቲ ራሕማ ናቶም ኣብ ሽርኪ ሞይቱ ምስ ረኣይዎ ለኣስተግፊረና ለክ ማለም ኡንሃ ዓንካ፣ ረቢ ተዘይከልኪሉንስ እስትቕፋር ክገብረልካ እየ ኢሎም ኣነቢ ዓለይሂ ሰላቱ ወሰላም። ረቡና ዓዘ ወጀል ድማ ቁርኣን ኣውሪዱ ማ ካነ ሊነቢይ ወለዚነ ኣመኑ ኣን የስተግፊሩ ሊልሙሽሪኪን፣ ነቢ ይኹን ወላ እቶም ሙእሚኒን ንሙሽሪኪን እስትቕፋር ክገብሩሎም ኣይፍቀድን እዩ። ነሃሁ ላሁ ዓን ዛሊክ ወነሃ ልሙእሚኒን፣ ንረሱል ይኹን ንሙእሚኒን ይኹን ረቡና ዓዘ ወጀል እስትቕፋር ንኽገብሩ ንሙሽሪኪን ከልኪሉ ማለት እዩ። ኣልሙሽሪክ ላ የጁዝ ልእስትግፋሩ ለሁ ወለተራሑሙ ዓለይህ ኢዛ ማተ ዓለ ሽርክ፣ ኣብ ሽርክ ንዝሞተ ረቢ ርሓመሉ ኣይበሃልን እዩ፣ ሓራም እዩ። ሊኣኑ ረቡና ዓዘ ወጀል ማ ካነ ሊነቢይ ወለዚነ ኣመኑ ኣን የስተግፊሩ ሊልሙሽሪኪን ኢሉ። ወከዛሊክ ወላ ኣብ ሓያት ኣብ ኣዱንያ እንከሎ እውን ረቢ ርሓመልካ ኣይትብሎን ኢኻ። ተውባ በል፣ እስትቕፋር ግበር፣ ረቢ የህዲኻ ትብሎ፣ ረቢ የህዲኻ ትብሎ፣ ላኪን ረቢ ርሓመልካ ኣይትብሎን ኢኻ። ራሕማ ናይ ረቢ ሊልሙስሊሚን ወልሙእሚኒን ጥራሕ እዩ። ወእስትቕፋር ድማ ምስ ሞቱ ድማ ኣይፍቀድን እዩ። ፈለማ ተበየነ ለሁ ኣነሁ ዓድውን ሊላህ ተበረአ ሚንሁ፣ ሰይድና ኢብራሂም እውን ነቦኦም ዓድው ናይ ረቢ ምዃኑ ምስ ፈለጠ ተበረአ ሚንሁ፣ እስትቕፋር ምግባር ኣብዮም ሰይድና ኢብራሂም እውን። ወኣንዘለ ላህ፣ ረቡና ዓዘ ወጀል ኣቡ ጣልብ እዛ ላኢላሃ ኢለላህ ምባል ምስ ኣበየ፣ ረሱል እውን ምስ ኣሕዘኖም እቲ ኩነታት፣ ቁርኣን ኣብ ሱረት ልቀሰስ ደላ መበል 56 ኣያ፣ ኢነካ ላ ተህዲ መን ኣሕበብታ፣ ኢነካ ኣዩሃ ረሱል፣ ኣንታ ረሱል ተባሂሎም፣ ላ ተህዲ፣ ላ ተምሊኩ ሂዳያ፣ ሂዳያ ንስኻ ትውንኖ ኣይኮንካን፣ መን ኣሕበብታ ሚን ኣቃሪቢክ ወዓሚክ፣ ትፈትዎም ሰባት ይኹኑ ወላ ሓወቦታትካ ይኹኑ፣ ነዚኣቶም ንስኻ ትውንኖ ኣይኮንካን፣ ወላ ቀረባ እንተኾነ እውን። ስለዚ እታ ሂዳያ ናይ ረቢ እያ። ወላኪን ኣላህ ያህዲ መን የሻእ ወሁወ ኣዕለሙ ቢልሙህተዲን። ረብል ዓለሚን መን እዩ በዓል ሂዳያ፣ ንመን እዩ ዝኸውን እታ ላኢላሃ ኢለላህ ረቢ እዩ ድውስኖ። ለይሰ ዓለይካ ሁዳሁም፣ ለይሰ ዓለይካ ሁዳሁም ወላኪን ኣላህ ያህዲ መን የሻእ ወማ ኣክተሩ ናሲ ወለው ሓረስታ ቢሙእሚኒን። ንስኻ እኮ ወላ ድሌት ተሃለወካ ክኣትዉ ክምስልሙ ወላ እንተበልካ፣ ላኪን ድምስልም የለን ኢላ ረቢ ዝኸተበሉ እንተዘይኮይኑ። ኢዘን ፈኢን ቁልተ ኣለይሰ ኣላሁ ጀለ ወዓላ የቁል፣ ረቢ ምሽ ኣብ ቁርኣን ወኢነካ ለተህዲ ኢላ ሲራጢን ሙስተቂም ይብል እንድዩ። እወ፣ ለተህዲ ማለት ኢላ ሲራጢል ሙስተቂም፣ እዚ እንታይ ማለት እዩ? ሂዳየቱል ኢርሻድ ወደላል። ኩሉ ሰብ፣ ኩሉ ኣስላማይ ያህዲ ትሕብር ኢኻ። ሂዳየት ናይ ቅኑዕ መንገዲ። ላኪን ሂዳየት ኣልቁሉብ፣ እታ ልቢ ግን፣ ኣብ ልቢ ኢማን ዘእቱ ግን ብጀካ ረቢ ስብሓን ወተዓላ ካሊእ የለን ማለት እዩ። ወሁወ ኣዕለሙ ቢልሙህተዲን። ረብል ዓለሚን እዩ ከዓ ዝፈልጦ መን እዩ እቲ ሂዳያ ዝግብኦ ማለት እዩ። ፈላ የደዑ ሂዳየት ልቀልብ ኢላ ፊ መን የስተሒቅሃ። ረብል ዓለሚን ነቲ ዝግብኦ ጥራሕ እዩ ድህቦ እዛ ላኢላሃ ኢለላህ። ደይግብኣ ተኾይኑ ድማ ኣይህቦን እዩ። ከመይ እዩ ሕክማ ናይ ረቢ? ወሊዛሊክ ረቢ እዩ ሂዳያ ዝህብ፣ ረቢ እዩ ድማ ሂዳያ ዝኸልእ፣ ኩሉ ኣብ ኢዱ እዩ ዘሎ ማለት እዩ። ንሕና ንውንኖ የብልናን። ይትረፍ ዶ ንኻሊእ ሰብ ኣብ ኢማን ኣብ ኢስላም ከተእትዎ ስኒ፣ ነታ ነፍስኻ እውን ትውንነላ ነገር የብልካን ማለት እዩ። ወረቡና ዓዘ ወጀል ድማ ሂዳያ፣ ናብ ሂዳያ ድመፀ ረብል ዓለሚን ሂዳያ ይህቦ እዩ። ፈለማ ዛጉ ኣዛቀ ላሁ ቁሉበሁም ኢሉ። መንገዲ ምስ ገደፉ፣ የማን ፀጋም ምስ በሉ፣ ምስ ተኣለዩ፣ ረቢ ድማ ንጥፊእዎም። እንድሕር ደኣ ናብ መንገዲ ረቢ ደልዩ ሓደ ሰብ፣ ረቢ ሂዳያ ይህቦ እዩ። እሱ ተተበጊሱ፣ ረቢ ድማ መንገዱ ከፍተሉ። ላኪን ሕቁኡ ተሂቡ፣ ምትእንጻር ተጀሚሩ ኾኒ፣ ሂዳያ ይደሊን እየ ተኢሉ ኸዓ፣ ረቢ ድማ የጥፍኦ ማለት እዩ። ወኑቀሊቡ ኣፍኢደተሁም ወኣብሳረሁም ከማ ለም ዩእሚኑ ብሂ ኣወለ መራ። ወሊዛሊክ እንታይ ኢና ካብዚ ንርዳእ ክቡራት ኣሕዋት? ፊሂ መሽሩዕየት ዳዕዋ ኢለላህ። ዳዕዋ ክትገብር ናይ ግድን እዩ። ወረሱል ዓለይሂ ሰላቱ ወሰላም ከማን ሞት ከይሞተ ከሎ ሓወቦይ ኢሎም ከይዶም እውን ዳዕዋ ገይሮም እዮም። ከምኡ እውን ወላ እኮ ደይ እስላማይ ተኾነ ድማኒ ረቢ ሂዳያ ተሃቦ ኢልካ ከይድካ እውን ዳዕዋ ትገብረሉ። ከምኡ እውን ዝያራ ጌርካ ዳዕዋ ክትገብር ከለኻ እዚ ዝኽልክል ነገር የለን ማለት እዩ። ከምኡ እውን እዛ ሙሂማ ኣገዳሲ ዝኾነት ድማኒ ኣነ መን ቃለ ላኢላሃ ኢለላህ ፈኢነሁ ዩቅበሉ ሚንሁ ወዩሕከም ኢስላሙሁ። ላኢላሃ ኢለላህ ተኢሉ ሓደ ሰብ ቅድሚ ሞቱ ኣኺልዎ እዚ ሕኩም ናቱ ኣስላማይ እዩ ዝበሃል ማለት እዩ። ብእስልምና ኣትዩ ኣሎ ማለት እዩ። ማ ለም ዩዝሂር ማ ዩናቂድሁ፣ ጥራይ ኣንጻር ናይ እስልምና እምበር ኣይስራሕ፣ እንተ ደኣ ላኢላሃ ኢለላህ ኢሉ ኣብ ሂዳያ ኣትዩ ኣሎ ማለት እዩ። ካሊእ እውን ካብዚ ንርድኦ እንታይ እዩ? ፈኢነ ኣልኣዕማል ብልኸዋቲም፣ መደምደምታ ናይ ደቂ ሰባት በየናይ እዩ ዝረኣይ? መፈጸምታ እዩ ዝረኣይ። መጨረሽኡ እውን ኣበይ ነይሩ? ይሰግድ ነይሩ፣ ይጸውም ነይሩ ዘይኮነት፣ ኣብ መጨረሽኡ እንታይ ነይሩ? ክመውት ከሎ ኣብ ኢማን፣ ኣብታ ላኢላሃ ኢለላህ፣ ኣብታ መንገዲ እስልምና እንድሕር ነይሩ፣ እዚ እዩ እቲ ሑስነል ኺታም ዝበሃል ማለት እዩ። ላኪን ክንደይ ይህሉ ካብ መንገዲ ጸንሕ፣ ካብ መንገዲ ወፂኡ ጽቡቕ ኸይድ ጸንሕ፣ መሊሱ ድማኒ ድምለስ ኣሎ። ክንደይ ከ ኣሎ ጠፊኡ ነይሩ ክምለስ እዩ ዘይትብሎ ድማኒ፣ ማሻኣላህ ድማ ኣብቲ ኣኸር ሓያቱ፣ ኣብቲ ኣኸር ዕድሚኡ ድማኒ ናብ ረቢ ይምለስ ማለት እዩ። ስለዚ እንተ ደኣ ኩሉ ነገር ኣብ ኢድ ረቢ እንተ ደኣ ኮይኑ፣ ንሕና ድማኒ ንረቢ ስብሓን ወተዓላ ኣብቲ ኢማን ቀጥ ከብለናን ኣብ ኢማን ክንመውትን ሑስነል ኻቲማ ረብል ዓለሚን ክህበናን ኩላ ግዜ ክንልምኖ ኣብታ ላኢላሃ ኢለላህ ሙሓመድ ረሱሉላህ ናይ መጨረሻ ቃልና ክገብረልና ከኣኒ نسأل الله عز وجل بمنه وكرمه أن يوفقنا لما فيه الخير والصلاح وصلى الله وسلم على نبينا محمد.